سلام كبرات ተኸተልቲ ዘለኹም ሰላም እንጠና እንትምንኹን ሎም እውን ንሽተይ ጠቂም ዝበልና ትሕሶ ሒዝና ቀሪብና ኣላ ደጊመ ሰላም ምግታር ምናልባት ናይ ዝተፈላለየ ምክንያት ብናይ ግዜ ሕፅረት ቁርብ ንዝተወሰነ መዓልትታት ክነውርድ ኣይቀናን ንሕጂ ግን ትምህርትና ክንቅፅል ኢና ማለት እዩ ደጊመ ሰላም ምግታር ማለት እዩ ሎም መዓልቲ ትምህርትና ሕፅር ዝበለት ትምህርቲ ኢኻ ትኩን ማለት እዩ ኣዞ ein Beispiel geben oder nennen ማለት ሕጂ እቲ geben ማለት ከም ዝመሃብ ማለት እዩ ትነነን ከም ምፅዋዕ ማለት እዩ ከምዚ ባይስብል ዝኾነ ንገብር ከለና ካብ ስኢልና ከምዚ ባይስብል ጥራሕ ከም ንጠቅስ እንጥቀመሉ ሜላታት ማለት እዩ ሕጂ እንታይ ተጠቂም ኣለኹ እዚ ich habe viele Hobbys zum Beispiel lesen schwimmen und surfen ኢለ ኣለኹ ሕጂ እንታይ ንምባል እዩ ምናልባት እቲ ich habe viele Hobbys ምስ ኣለኹ ብዙሓት ክዘናግዑኒ ዝኽእሉ ንዓይሲ ኣለዉ ማለት እዩ ich habe viele Hobbys ማለት ንዓይ ከዘናግዑሉ ዝኽእሉ ማለት እዩ zum Beispiel lesen ምንባብ ማለት እዩ ሽቪመን ማለት ከዓ ሶኪ ምሕምባስ ማለት እዩ እንሱ ፎንካ ብኢንተርኔት ረሰሽረን ክንገብርን ከለና ማለት እዩ ረሰሽረን ክንገብርን ከለና ሱርፈን ማለት እዩ ደ እዚ ሻሃበ ማለት እቲ ሱብጀክት ዝኾን ዘሎ ሻሃበ ማለት እዩ ሻሃበ ፊለ ሆቢስ ሻሃበ ፊለ ሆቢስ ከዓ ብዙሕ ከዘናግዑኒ ዝኽእሉ በዘናገሎ ካብ ሕጂ ንኣብነት ከምዚ Was ist dein Hobby? ናትካ መዘናግዕ ከዘናግዑካ ዘሎ እንታይ እዮም ትታይለ ich habe viele Hobbys zum Beispiel lesen, schwimmen und so von mein Hobby sind ist ክንብል ከለና እንተ ፑል ሲንጉላር ተዳ ኮይኑ እንደና ፑላር ኮይኑካ mein Hobbys sind kind ማለት እዩ also ኣብዛ ከላይ ተዳ ከና ካኒ ich habe ein paar Hobbys ትልደላ ካኒ እዚኣ ከዓ ich habe ein paar Hobbys ማለት ካቲ ፓር ኩሉ ግዜ ካብ ክልተ ወላዕሊ ተዳ ኮይኑ ንሕና ንጥቀመሉ ካብ ክልተ ወላዕሊ ተዳ ኮይኑ ማለት እዩ ከም ዝናምነት ሕጂ ሓንቲ ሕተላት ንኽብል ተዳ ኮይኑ ሕጂ ich habe eine Frage እንተታይለ so ካብ ክልተ ወላዕሊ ሕቶ ተሊልኒ ግን ich habe ein paar Frage ሕጂ ከምዚ ein paar Frage ማለት ከዓ ኦኬ ሰወሰኑ ሕቶታት ኣለውን ማለት እዩ ክልተ ክኾኑ ይኽእሉ ሰለስተ ክኾኑ ይኽእሉ ኣርባዕተ ክኾኑ ይኽእሉ ማለት እዩ ich habe ein paar Frage ኻን ንብል ማለት እዩ Also ሽዒሉ ከዓ ich habe ein paar Hobby ማለት እዩ ዝተወሰኑ ከዘናግዑን ዝኽእሉ ንዓይ ኣሎ ማለት እዩ also Freund treffen ተዳ ኮይኑ ንመሓዙትካ ንምርካብ ማለት እዩ ንዕሩ ክትረኸቡ ከለካ ሓደ ሆቢ ፈጥረልካ ማለት እዩ ምክንያቱ ምስ ሰባት ክንረኸብን ከለና ደስ ስለ ዝብለና ብሶም ክንዕልልን ከለና ደስ ስለ ዝብለካ ሓደ ካብቲ ደስታ ዝፈጥር ንደቂ ሰባት ሰብ ዝኾነ ማለት እዩ ፍሮይንድ ትሬፈን ማለት ከዓ ንዕሩ ክትረኸቡ ከለካ ዝጥቀም ማለት እዩ አንዚ ስፖርት ከዓ ናይ ኣካላትና ምህናፅ ማለት እዩ ስፖርት ስለ ዝኾነ ማለት እዩ ስፖርት ከዓ መዳብቲ ዳማምፃ ማለት እዩ ሕጂ ich habe ein paar Hobbys ኢልካ ማለት እዩ ሕጂ ከምዚ ክንቅይሮ ተዳ ኮይና ንኣብነት ኣነ ነዚ እዚ ኣብ ደሊኹ ተዳ ቅይሮ ተኮይነ ንኣብነት ንሱ ክብል ተዳ ኮይነ እሱ ዝተወሰነ ኣለኹ ተዳ ኮይነ እዚኣ ኤር ክገብራ እዚኣ ኤር ማለት ንሱ ማለት እዩ ጀንበርቲ ክሳብ ዝኾነ ትምህርቲ ማለት እዩ እሱ ክብል እንተ ዳ እዚኣ ሃበ ዘላ ሽዑ ሃበ ዘለና ምንታይ ትኸውን እዚኣ ዝሃበ ዘላኻና እንታይ ትኸውን ኤር hat ein paar Hobbys ማለት እዩ ዝተወሰነ ከዘናግዑ ዝኽእሉ ኣሎ ማለት እዩ ጃብዝ ኖርማል ኣነ ወላ ኣብዚ ሰላም ኢለኹ ትኽእል እዮም ዝናምት ኣሎ እዚ ሰላም ኣብዚ ኤች ደሎኒ እንታይ ገብሮ ክእል ሰላም ወይ ፍናን ክገብሮ ክእል ሰላም ወይ ከዓ ፍናን ተገይርዮ ፍናን ተገይርዮ ኣብዚ ኻ ሽዑ እንታይ ክኾን ኣሎ እዚ ማለት እዩ እዚ ኻ ሃት ሕጂ ሓንቲ ነገር ወስዶ ዘለኹ ማለት እዩ ክልቲአን ተዳ ኮይኑ በበይነን ስለ ዝኾኑ ካልእ ታሽም ስለ ዝኾነ ካል ኣይ ሃታይ ትብልኒ ካብዚ ሃብቲ ክድንግ ትብል ዘለካ ማለት እዩ ሕጂ ሓንቲ እየ ወሲድ ዘለኹ ፍናን ሃት ፊለ ሆቢስ ካብ ማለት እዩ ሰላም ሃት ፊለ ሆቢስ ከዓ ክብል ንኽእል ማለት ሱም ባይሽፒል ከዓ ነገረ መንገዲ ታ ሱም ባይሽፒል ከዓ ብዙሕ ግዜ ብሕፅረ ቃላት ዝሓፍን ከላ ከምዚ ይፅሕፉ እያ ማለት እዩ ከም ዝሕፉን ከሎ ሕጂ ሱም ባይሽፒል ማለት እዩ ሱም ባይሽፒል ሌዘን ሽዊመን እንዲስወን ከዓ ማለት እዩ ክቡራት ተኸታተልቲ ናይ ሎሚ ዘመረ ትምህርቲ ትመስል ነይራ ጠቅማትኩም ትኩም ከዓ ተስፋ ይግብ ማለት እዩ ነገረ መንገዲ ምናልባት ኣቅሎ ጠምጣ ትብልኒያ ዝገብ ማለት መሃብ ማለት እዩ ነን ከዓ ምስማይ ከም ምስማይ ማለት እዩ ካልእ ምናልባት እቲ ሆቢ ማለት መዘናግዒ ማለት እዩ ትፊለ ከዓ ንብዙሕ ንጥቀመሉ ማለት እዩ ዝቁፀር ተዳኣ ኮይኑ ማለት እዩ ካልእ ክንገልፆ ፀኒሕና ኢና ማለት እዩ ዝተረፈ ደጊመ ሰላምኩም ይብዛሕ ኣብ ዘለኹም ሰላምኩም ክበዝሓልኩም ይምነ ማለት እዩ